ኣብዚ ማሕበራዊ ሚድያ እንታይ ይውረ ኣሎ ሰሚዕኩም ዶ? ሰማዕኩኒ፣ እንታይ እዩ? ኣንታይ ሰማዕኹም እንግዲ? ኣንታይ ሰሚዕትን ግዲ? ብዙሕ እኳ ጽቡቕ ኣይትሰምዕን እንዲኻ? ብዙሕ ጽቡቕ ኣይትሰምዕን ኢኻ። ሰልጠነ ግርማይን ውፉይን ተኸሲሶም እናተባህለ። ወይ፣ ወይ። እንታይ ኢኻ ትብል? ብርጌድ ንሓመዱ ድማ ንህዝቢ ኤርትራን ንህዝቢ ትግራይን ንህዝቢ ኤርትራ እውን ሓደጋ እዩ። ወረ ካልእ ኣሎ፣ ዓድዋ ብደቂ ሓማሴን እያ ተመስሪታ እናተባህለ። ተዋሳኣይ ቶማስ ድማ ንሸዊት ግርማይ ግብረ መልሲ ሂቡ። ሲንግል ማም ምዃንካ ከኹርዓካ ኣይግብኦን። ተመስገን ድማ ወዲ ዓድዋ ኮይኑ ተረኺቡ ኣሎ። ሰላም ሰላም ሽኮሪናታት። ሰላም ሽኮራተይ። ከመይ ኣለኹምለይ? እግዚኣብሔር ይመስገን፣ ደሓን ዶ ቀኒኹም? ኣነ ብወገነይ ጽቡቕ ኣለኹ። ንሎሚ እውን ከም ወትሩ ሓደሽቲ መዘናጋዕትን መምሃርትን ዝበልክዎም ቪድዮታት ኣኻኺበ ደበኽ ኢለልኩም ኣለኹ። ነዚ ቻናል ሓደሽቲ ዝኾንኩም ድማ ሳብስክራይብ ብምግባር ቤተሰብ ክትኾኑ ትኽእሉ ኢኹም። ፍቕርኹም ድማ ከም ወትሩ ማለት እዩ ላይክ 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 እናገበርኩም ለግሱለይ ኢኹም። ሰናይ ግዜ። ጉስ ጉስ ጉስ። ኣሌላ ኢኹም ትብሉ። እሺ። ኣሌላ በሌል። ኣለና። መምሺ ሻርዓኒ። ኣለና፣ ኣለና። ናዋዲ መዛል። ኣለና። ኣለና። ተሱገር። ኣለና፣ ኣለና፣ ኣለና። ኣለና፣ ኣለና፣ ኣለና። ኣለና፣ ኣለና፣ ኣለና። ኣለና፣ ኣለና፣ ኣለና። ኣረ እንዳትሕሽ። የሕደግ ኢዶ ከመይ ነይገረ ናትዓመኒ ዶ ናትዓመካኸ ኣይሕደግ ኢዶ። ኣትዮ ቢብዋይ፣ ኣደዋይ ርእሳ ሓሚማማ ከብዳ እያ ፍልፀት ሞይታ ሆስፒታል ኣትያ። ተኾይና ከስዲ ጥዒት ሓደግና እያ ኣብ ገዛ። ይኸው እንደውም ደዊላ። ደዊላ? እወ፣ ደዊላ። ለይቡና ሕምዋ ኮይኑ በፂሐ ማ መጻኹ። በፂሐ መጻኹ። ኣንተ ደኣ ባሒሳኻ ክፈል። መከራ ኮነ ለኣዳም በእደ ሔዋን። ኣንታ እንታይ ነገርናኩም? ዋ፣ ኣነ ለበሊዐ፣ ብራዘር፣ ካብ እንተቐበል። ይቐርጸካ ኣለኹ፣ 12,000 ክትኸፍል ኢኻ። ኣታ ወብደንብ ጌርካ ቁረጾ፣ እኮ ቲክቶከር እኮ እዩ፣ 20,000 ክህበና እዩ። ኣቱም ኣሕዋተይ፣ ኣብ ሆቴል ኣትየ በሊዐ እምበይ፣ ሆቴል ዶ በሊዐ እየ ኣነ? ኣንቲ ወይ ናብ ሶፋ ማኪያቶ ስለ ዝደፍኣ፣ ናይ ሶፋ ትኸፍል ኢኻ። ናብ ሶፋ ማኪያቶ ስለ ዝደፍኣስ ናይ ሶፋ ዋጋ ክኸፍል? እዋ። ደሕና ስምዐኒ እሞ፣ ሊስን ቱ ሚ፣ ሊስን ቱ ሚ። ናይ ምግቢ፣ ናይቲ በርገር፣ ፒዛ ገለ ባዕለን ይኽፈላ። በስመ ኣብ። እዚ ወነ እዚማ ምሳይ የለን፣ ከይትግረሙ፣ ምሳይ የለን እዚ ወነ። ኣንቲ ጓለይ፣ ቆልዓ ደይኮንክን፣ ከመይ ከመይ እዩ ዘብለኪ ዘሎ? ዕድመይማ 20 ካብ ልመነ ነዊሕ ገይረ፣ ብዙሕ ገይረ። እንታይ ኮን እዩ ቅልው ዘብለኪ? ኣረረረ፣ ኣረረረ። በይንኻ ምሕዳር እዩ ኣጥሊኡኒ ጓል ተኸስተ፣ ውይ ውይ ሞይተ። እዋይ ኣነ ዘይሰምዖ ይብለይን ወዲ ኣይተ፣ ወዲ ኣይተ። ኣያይ ግደፈኒ ኣይከኣልኩን መሪሩኒ ሓይሉኒ። ኪዲ ርሓቕለይ ካብዛ ዓይነይ ግደፍኒ፣ ግደፍኒ። ብድንግለይ ዶ ክነብር እየ ኣነስ ክሰዳ እየ። ሕለፈት ጉዳም። ክንዲ ብሽመይ ዝጽውዓኒ ፋራፋራየን ዝብላኒ። ብድንግለይ ዶ ክነብር እየ ኣነስ ክሰዳ እየ። ኧረ ምን ጽርጻር፣ ኧረ ምን ጽርጻር፣ ከምዚ የለን። ስምዒ እስኪ ስኺ። ኣብዚ ገዛ እዚ ብድሕረይ ሰብኣይ ይኣቱ ኣሎ ሰሚዐ። ታዳነይ ሰብኣዩ ውሽማ ማለቶም ድዩ? ወሸምበሊ፣ ውሽማ እወ። ኣቱም ሰብኣይ ብዘይካኹም እዛ በሪ ተኳሕኲሓ ኣይትፈልጥን። ብድሕረይስ ሰብ ናብዚኣ ኣንኳሕኲሑ ይፈልጥ? ስሩ ተኳሕኲሓ ኣይትፈልጥን። ኣቲ ግደፊ። በቃ። ተበላሽያ ነገር። ክኸፍት ዶ? ናበይ ክትከፍቲ? እ? ባዕለይ ክኸፍቶ እየ ደሓን። ኣነ ክኸፍቶ። ስቕ በሊ! ተርኳስ! ከመይ እኒአኹም? ካብ ዝኾንካ ፍረ የለዋ ዶ? ፍረ፣ ፍረ፣ ፍረ ኢልካ። እምበይተይ ፍረ። እምበይተይ ፍረ፣ እምበይተይ ፍረ ኢልካ። እምበይተይ ፍረ ደኣ ፍረ ነብሲ። ፍረ ነብሰይ? እወ። ኣበይ ትፈልጣ ፍረ ነብሲ ደኣ? ኣብዚ ብተኣሽሙ ኢና ንፋለጥ። ተኣሽሙ ኢልካ እንታይ? ብተኣሽሙስ መፋለጥና ተኣሽሙ እንድዩ። እምቧዕ! እወ። ነታ ፍረ ነብሰይስ ፍረ ነብሰይ ክትብላ? ዋ፣ ንዓይስ ፍረ ነብሰይ እንድያ። ንዓኻ ፍረ ነብስኻ? እወ። እምቧዕ! እወ። ፍረ ነብስኻ ትቆረጽ! እምቧዕ! ካራ! ላማ! ላማ! ዋ! ካራ! ወይ፣ ወይ። ፍረ ውሽማይ ካብ ልባ ፍረ ነፍሰይ ተቆሪጸ ነይረ። ሕዝስ መዓዝ ዶ ተሪፉካ እዩ? ዘቑቑ ቆርጸካ። ብሰበይትኻን ብዓድኻን ምፍታሕ ዝበሃል የለን። እዋ። No, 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 no. ሰላም ዶ ብራዘር? ሰላም ከይጥፋእ። ሸይጣን እኮ እየ። ወይ በስ ከይትውዶ፣ ከይትውዶ። ይሞችኻ። ሃመኸ ብራዘር፣ እንታይ ይደብረካ ትመስል? ከመይ ዘይድብረኒ? ኣረ ብዛ ዓዲ ዘሎ ሰብ ዘይስርሑ ይሰርሕ ዘሎ። ማለት? ዋ፣ ሰይጣን ኣነ። ናይ ሰይጣን ስራሕ ዝሰርሑ ዘለዉ ሓደ ሓደ ሰባት ኣለዉ። ንኣኽሎ ዶ በቃ ቦታ ምሃብ ኣብዮምኻ? በቃ፣ ኸኣሎ ብራዘር። ኖ፣ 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 ኖ። ደቀይ ሒዘ ሰለማዊ ሰልፊ ክወፅእ እየ ዝብላ። የኾነ ዶ ናይኻ ልጥፍኣት የለካ ኣለኹ። ልሰላም ሰለማዊ ሰልፊ ልወፅና ኳስ ድምፂ ናይ ትሰማዕ እዩ። ስሩኻ ዓሪፍኻ ከፈል። ኣይዓርፍን። ኣታ ዓሪፍኻ ከፈል ኣለካ ኣለኹ። ኣይዓርፍን። እሞ ዝተገተር። ኣይግተርን። ዋይ፣ ታኑ እንታይ መላለሰኖ? ወዲ ቀሺ። እሞ በስመ ኣብ። ኣቱም ሰባት ድቃስ ኣቢኒ። ድቃስ ኣቢኒ፣ ተኽሊሉ ድቃስ ኣቢኒ። ኣነ ኸዓ ህልኸኛ እንዴ? ኸኣብየ። ኣላፋቻ ሮዚና ካሴት ኣብየ። ድቃስ ኣቢኒ ኸኣብየ። መና ከም ዝድቅስ ሽዑ ክንሪኦ ኢና። ድቃስ ድዩ ክድቅስ፣ ኣነ ክድቅስ ክንሪኦ። ደው ኢልና ክንሓድር ኢና። ወይስ ከመይ እዚ ጉዳይ? ኣርዳእካን ይሓዘኒ መርዓ። ጽባሕ ሪዛልት ክነግረኩም እዩ። እንታይ ትብል ወደይ? ትሙዕደይ። እንታይ ትጸርፍ ለኹም ደይ? ንዓለይ እኮ ልገብር ለኹ፣ እንታይ ኾንኩም? ዋታ ገርሞ፣ እንታይ ይብለና ኣየ? ራስ በራስ መጺኹም ኣዋግዕኒ፣ ራስ በራስ፣ ራስ በራስ። ራስ በራስ፣ ራስ በራስ። ዘይተኸ። ራስ በራስ። እወ። ፈለጠኒ፣ ማግስት ደደኒ፣ የፈለጠኒ። ተነሲ ቀረባ። ቀትለካ የብለካ። ታወደይ፣ ታወደይ ጽናሕ። ስደደኒ። ማጊ ሓውሰካ እየ፣ ስደደኒ ንወደ። ማጊ ስደደኒ፣ ኤፎት ሒዙ ቆልዓ ጽናሕ፣ ጽናሕ። እታ ዋላ ታውን ሀውርድ፣ ሀውርድ፣ ውረድ፣ ውረድ። ከምኡ ሞ ጨናዕልካ ገብረ። እየናስሕ እዩ። ጽናሕ እሞ፣ ጽናሕ እሞ ኣሌክስ። ኣብ እስራኤል ዝሞቱ ውፉይን ሰልጠነን ዝኣገድዎ ፖለቲካ ንዕኡ ከሳስዩ ናዚኦም ተሓታቲ ከዓ በዓል ውፉይ በዓል ሰልጠነ እገዳ ኮይኖም በልዎም ዶ ሆዶ እዚ ሞት እዚ እኮ ኣይመጋጠመን ነው። ብሰንኪ ረሳሕ ፖለቲካኹም፣ ስቱፒድ ፖለቲካኹም ህዝቢ ቀቲልኩሞ። መን እዩ ተሓታትልካ? መን እዩ ዝሕተት ናይዚኦም ሰባት እዚኦም? ሕጂ ንሕና ንመን ኢና ንሓቶም? ንመን ንሓቶም? ኣነ ንውፉይ እየ ዝሓቶ። ውፉይ በየነ ገብረእግዚኣብሔር ንሱ እዩ ገዛ ኮይኑ በልዎም ሃየ ዶ ኢሉ። የስ፣ ንሱ ቆልዑ እዚ የብሎ። እመኑኒ፣ ይከብድ ግበሮ ጉዳይ ኣይኮነን። ጽባሕ ንግሆ ውፉይ ብክሳራ ሓኒቕና ደም ኣሕዋትና ካብኡ ኢና ንደልዮ። ኣነ ደም ሃይለን ደም ራስታ ሓወይን ካብ ውፉይ እየ ደልዮ። ካብ ማንም ሰብ ኣይደልዮን። ካብ ውፉይ፣ ካብ ህግደፍ ከይመስለኩም። ካብ ውፉይ እየ ደልዮ። ምሽ? ዝበሳሕ ዕውር ሊስትሮ ኣብ ገዛ ኮይኑ ህዝቢ ባሊዑ እዩ። ነዚ ኩሉ መከራ ዘስዓበ ባዕሉ ኣስመራ ኮፍ ኣቢልካዮ እናሃለኻስ ካብ ውፉይ እየ ደሊ ደም ሓወይ ክትብል ቁሩበይ ትስከፍ እንዲኻ? ዝመልኮ ኣለኒ እሞ በትሪ የቐብሉኒ ዓይነቱ ጌርናያ። ሲንግል ማም ምዃን ዓቢ ጎደሎነት እዩ። ዕቤት ኣይኮነን፣ ጎደሎነት እዩ። ሲንግል ማም ኮይነ እሞ እንታይ? መሊሰ ስትሮንግ ኮይነ እምበር ደቀይ ከዕቢ ኣለኒ። ተረዲእካኒ? ናይ ኣቦን ናይ ኣደን ሽም ሒዘ እንድሕር ደቀይ ንዓይ ይርእዩ ኣለዉ ኮይኖምሲ። ፍቕሪ ናይ ኣቦ ነዞም ህፃናት እዚኦም ስኢኖም ኣለዉ። ብምኽንያት ናይታ ጓል ይኮና ኣለዉ። ኖ። ሲንግል ማም ምዃን ግን ጎደሎነት እዩ፣ ሙሉእነት እዩ፣ ብርትዕ እዩ። ምናልባት እታ ሰበይቲ ብሞት ይኹን ወይ ከዓ ብዝኾነ ዘይምስምማዕ ነገር ሰብኣያ ምስ ኣብ ዘይህልወሉ እዋን ክትብርትዕ ከም ዘለዋ፣ የስ። ተረዲካኒ? ስፔሻል እግዚኣብሔር ተዘይወሲድልካ ብፍትሕ መንገዲ እንተ ደኣ ኮይኑ ግን ጎደሎነት እዩ፣ ዓቢ ነገር ኣይኮነን። ኣነ ሲንግል ማም ምዃነይ ፕራውድ እየ ዝኾን ድብላ ኣዋልድ ኣለዋ። ብጣዕሚ እዩ ዝገርመኒ። ሲንግል ማም ምዃንካ ከኹርዓካ ኣይግብኦን። ጸገም ይወሪድካ፣ ሽግር ይወሪድካ፣ ሽግር ኣይኹራዕን። ያ። ሓሳበይ ተረዲእካ ኣለኻ? ሕጂ ሓንቲ ጓል ሓዳር ኣብ ዝተበተነሉ እዋን ቀዳመይቲ ክትገብራ ዝግባእ ነገር ካልእ ፕሮሞሽን እያ ክትሰርሕ ዘለዋ። ነተን ካልኦት ኣዋልድ በጃኽን ክትምርዓዋ ከለኽንሲ መሪጽክን ተመርዓዋ። ካብ ስምዒት ውጻ። ህድእ ኢልክን መርምራ። ምስ ትምርዓዎ ዘለኽን ሰብ ቅድሚ መርዓኽን ግዜ ውሰዳ። ከይተጸናናዕኽን ሓዳር ኣይትግበራ እሞ ኣብ ፍታሕ ከይትወድቃ። ምኽንያቱ ፍታሕ ጎዳኢ ኢላ እያ ክትጉስጉስ ዘለዋ። ሓቂ። ተረዲእካኒ? በይና ምዃና ከም ጽቡቕ ነገር ኣምጺኣ ንዓና ከተቕርበልና? ሃው ካም? ኣይኮነን። ጽቡቕ ኣይኮነን በይንኻ ምዃን። ብዘይ ሰብኣይካ ምንባር ጽቡቕ ኣይኮነን። ብዘይ ሰብኣያ ትነብር ምህላዋ ተጎዲኣ ክነሳ፣ ከም ዘይተጎድአት መሲላ፣ ከም ጽቡቕ ነገር፣ ኣነ ብርትዕቲ እየ፣ ኣነ ከምዚ እገብር ኣለኹ፣ ጌጋ እዩ። እስኪ ሓሳብኩም ኣብ ኮመንት ኣቕምጡለይ። ኣየናይ እዩ ልክዕ ትብሉ ትሓስቡ? ነዚ ተኸቲሉ ግን መዓት ኣዋልድ ናይ ቶማስ ሓሳብ እዩ ዝድግፋ እናመፃ እየን ዝርከባ ኣለና። እስከ ሳሪና። ክርደአኒ ይኽእል እዩ ብክፉት መንፈስ። ሕጂ እዚኣ ቶማስ ዝብሎ ዘላ ፈትወካ ነይረ እንዴ ፍቕረይ ቀፂለ ኣለኹ ወዲ ቀፂለ ኣለኹ ብሓፃራ ፍቕረይ ቀፂለ ኣለኹ ከጉድላ ሓሲበ ነይረ ብዕቡብ ኣቢለ ክደርያ። ዘረባ ኣሎ ድዩ? ኣነ ፀሊኤ እሞ እስኺ ፅልኤ ዝበሃል ዘረባ ኣሎ ድዩ? እሱ ደኣ ምፀላእክዎ ነይረ በዛ ዘረባ ሓባ ዓይነይ። ምኽንያቱ እንታይ መስለኪ ከምታ እስኺ ዝነገርኩኒ ተሻቒለ እየ ፀኒሐ። እንተኾይኑ ደኣ ንሲንግል ማምሲ ምሻሎ ገለ ኢለ ፀኒሐ። ግን ሓቂ እዩ ጎደሎታት ኢና ጓል ሹቐይ ጎደሎታት። ኣቲ ሲንግል ማም ኮይና እኳ ኢና ገለ እንተሓሚምና ገለ እንተጋጢምና። ኣነሲ ሓደ ነገር ክነግረኪ ኣነ መቸም ሰብ ክዛረብ ከሎ ከምዚ ካብ ናቱ እንዳተዛረበ ዝፈልጦ እንዳተዛረበ ክኸይድ ከሎ እዩ ንዓይ ዝርደአኒ። ኣቦ ዓቦ ወደይ ናብዚ ዓዲ እትው ምስ በለሲ ሩፍ ኢልኒ ደቂ ሹቐይ። ሽዑ ስታይ እስኪ ኮይኑ ሩፍ ኢልኒ እታ ውሽጠይ ዝሓሰብኳ ማለት እዩ። ሕጂ ኢለ ብጣዕሚ ይሓምም ገለ 10 ግዜ ሆስፒታል እትውኒ ገለገለ ነይሮም። ሕጂ ሸርሽሮምኒ ነይሮም ከዓ ካንሰር ሓሚምኪ ኢሎም። ካንሰር ደይብለይ ከለኹ ካንሰር ሓሚምኪ ኢሎም። ቻው ሕጂ ደኣ ሃንጊ ክዓፅየ ክመውት እየ እዞም ደቂ ዳ ወይ ኣነ ተሓታቲ ብቐረባ ደይብሎም እንታይ ክገብሮም እየ ገለገለ ኢለ ይሓስብ ነይረ። ሽዑ ኣቦ ወደይ መፂኡ ናብዚ ዓዲ። ኣቦ ወደይ ምስ መፀሲ ኢማጂን ግበርዎ 14 ዓመት ተፈላሊና ኢና ዘለና። ሕጂ እሱ ምስ መፀ ግን ሩፍ ኢልንስ እንታይ ኢለዮ ሰርጀሪ ክትገብሪ ኢኺ ገለ ኢሎምኒ ማለት እዩ። እንድሕር ከምዚኣ ኮይና ሰርጀሪ ክትገብሪ ኢኺ ኣረንጅ ክትገብርዮም ኣለኪ ደቅኺ ገለ መለ ምስ በሉኒ ማለት እዩ። ሽዑ እንታይ ኢለዮ በቃ ሕጂሲ ሰርጀሪ ክገብርስ ክመውት ይኽእል እየ ኢለዮ። እንቋዕ ንስኻ ኣብዚ ዓዲ ኣተኻ እምበረይ በቃ ተመስገን እንቋዕ ብደምሲ ዝሕተተሎም ሃለወ ኢለ በቃ ንዓይ እኮ ወላ ሓንቲ ወላ ሓንቲ ነገር የለን። 14 ዓመት ሲ በይነይ የዕብየ ወደይ ኦኬ። ግን እሱ ምስ መፀሲ ከምዚ ገለ ጎዲልኒ በቃ ኦኬ በቃ ኣቦኦም ኣሎ ኣብዚ ኣቦኡ መፂኡ ኣሎ ዝኾነ ተጋጢሙ ብቐረባ ክሕተተሉ ዝኽእል ሰብ ኣብዚ ኣሎ ኢለ። ሕጂ ጎደሎ እየ ነይረ ክሳብ ሸዓ ሓበር ርኢኽኒ ሸዓ መሊኣ ማለት እዩ። ምስ መፀ ገለ ሽወያ ምምላእ ተሰሚዓትኒ። እዚ እዩ ጎደሎ ዝብለኪ ዘሎ በይን ክንረዳ ኢና። ናይ ትግራይ ዘርኢ እውን ኣሎኒ ማለት እዩ። ዓድዋ ዓድዋ እዋ። እሞ እንታይ ድገርመ ዘሎ መሲልካ ንዓይ ከዓ ነባሓጎይ ሓውሲ ኣብ ዓድዋ ኣሎ። ኦኬ። ሕጂ ህዝቢ ኤርትራ ከምዚ ሓፊሩ እምበር ኩሉስ ኣብ ዓድዋ ዳ ቤተሰብ ከይህልዎ። እዚ መምህር ሙሉ ብርሃን መምህር ሙሉ ወርቅ። ሙሉ ወርቅ ጠፊእኒ። ከም ዝብሎ ዓድዋስ ብሓደ ሓማሴና ተደኩና እዩ ዝብል። ንዓድዋ ዝደኮነ ቅድሚ ጣልያን ምምፅኦም ሲ ብፍላይ በዓል ዓድዋ ሲ ብቲ ጥቓ ቦርደር ስለ ዝኾነስ ብዙሕ ፍልልይ ኣይነበሮን። ስለዚ እቲ ህዝቢ ሲ ከምቲ ብኣይደንቲቲ እንድሕር ወሲድካዮ ሲ ኩሉ ትግራዋይ እዩ። ደሓር ብሃገር እንድሕር ወሲድካዮ ግን እቲ ኤርትራ ተባሂሉ እቲ ከዓ ትግራይ ተባሂሉ። ብቀደሙ ግን ኣብ ትሕቲ ኣክሱማይት ኪንግደም እዩ ነይሩ። ብርጌድ ንሓመዱ ባይዘወይ ንህዝቢ ትግራይ ጥራሕ ኣይኮኑን ሓደጋ፣ ንህዝቢ ኤርትራ እውን ሓደጋ እዩ። ዓዲ ሸየጥቲ፣ ታሪኾም ሓንሸሽቲ፣ ከሓድቲ እዮም። ኤርትራ ብክንደይ ቀያሕትን ጸለምትን መስዋእቲ ተጋደልቲ ዝተረኸበት ዓዲ እያ። ኣታ እዚ ትውልዲ እዚ እንታይ ኢና ዶ ንገብሮ? ንሕናዋ ዝሮ ዝሮ ሃም ሓሳብ እኮ እዩ ልዒሉ። ቤተሰብ ንሎማዓንቲ ዝነበረና ቪድዮታት እዚኦም ይመስሉ ነይሮም። ከምቲ ልሙድ ሳብስክራይብ ዘይገበርኩም ሳብስክራይብ ግበሩ ኢኹም። ነዚ ቪድዮ ድማ ላይክ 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 ጌርኩም ኣውፅኡ ኢኹም። ክሳብ ቀፃሊ ንራኸብ። ሰሰናዩ ንዓኹም።